ሰላም ሰላም ብሩኻት ኣብ ርሑቕን ቀረባን ዘለኹም ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ ጎይታና የሱስ ክርስቶስን ሕጂ በዛ ሰዓት እዚኣ ኣብ ልዕሌኹም ብመንፈስ ቅዱስ ጸጋን ሰላምን ህይወትን ይብዛሕ። ኣሜን። ሎማዓንቲ ኣድላይነት ናይ ጾም ክንርኢ ኢና። ኣድላይነት ጾም ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። ኣብዚ ዘመን እዚ ኣነን ንስኻትኩምን ርእስና ኣዲብና ንጸሎትን ንጾምን እንነቕሓሉ ወቕቲ ስለ ዝኾነ፣ ኣድላይነት ናይ ጾም ክንፈልጥ ኣገዳሲ እዩ። እምበኣር እግዚኣብሔር ክምህረና ንጸሊ። ቅዱስ ሰማያዊ እግዚኣብሔር ኣቦ፣ ንኽብረካን ነመስግነካን ኣለና። ከማኻ ዝበለ ኣምላኽ የብልናን እሞ፣ በይንኻ ንስኻ ፈጣሪ ሰማይን ምድርን፣ ዝረአን ዘይረአን ብምሉኡ ካብ ዘይምህላው ናብ ምህላው ዘምጻእኻ፣ ኣብ ልዕሌኻ ወላ ሓደ ዘየለ፣ ንኹሉ ግና እትገዝእ፣ ከም ርእሲ ልዕል ዝበልካ፣ ኩሉ ክብሪ፣ ኩሉ ሓይሊ፣ ኩሉ ስልጣን፣ ኩሉ ጥበብ፣ ኩሉ ውዳሴ፣ ኩሉ ግርማ፣ ኩሉ ናትካ ስለ ዝኾነ፣ ካባኻ ስለ ዝኾነ፣ እቲ ዘለዎ ኣለኒ ዝብሎ ድማ ካባኻ ዝተቐበሎን ዝተመቕሎን ጥራይ እምበር ካብ ርእሱ ከም ዘይመጸ ፈሊጥና በይንኻ ንዓኻ ክብሪ ንህብ ኣለና። እግዚኣብሔር በዛ ሰዓት እዚኣ ድማ ብዛዕባ ጾም ትኽክል ምርዳእ ክህልወና እግዚኣብሔር ኣምላኽ በዛ ሰዓት እዚኣ ክትምህረና ንጽሊ። ንነፍሲ ወከፍ እዚ ቃል እዚ ሰሚዑ ድማ በዚ ቃል እግዚኣብሔር ክበራበርን ንጾም ንጸሎት ክነቅሕን እግዚኣብሔር ንልቢ ኣሕዋተይ ክትቅስቅስ፣ ንመንፈስ ኣሕዋተይ ድማ ከተተንስእ እጽሊ ኣለኹ። ካብ ዘለኣለም ንዘለኣለም ስምካ ይባረኽ። እዚ ምእንቲ ጽቡቕ ፍቓድካ ኣብ ኩሎም ቅዱሳንካ ስለ ትገብሮ ድማ የመስግነካ ኣለኹ። ብሽም የሱስ ክርስቶስ ኣሜን። ኣድላይነት ጾም። ጾም ኣብ ክልተ እዩ ዝኽፈል። ኣብ ሰለስተ ዝኽፈለሉ ሰዓታት እውን ኣሎ። እቲ ቀዳማይ ኣምላኽ ዝሕጎሰሉ ፍረ ዘለዎ ጾም ኣሎ። እቲ ካልኣይ ግን ኣምላኽ ዘይሕጎሰሉ ፍረ ዘይብሉ ጾም ኣሎ እዩ። ብኻልእ መልክዕ ድማ ጾም እቲ ሓደ ሙሉእ ጾም፣ እቲ ካልኣይ ድማ ክፋል ጾም ተባሂሉ እውን ይጽዋዕ እዩ። ሳልሳይ ግን ግና ግዴታዊ ጾም ክንብሎ ዝከኣል እዩ። ባዕልኻ ፈቲኻ እትገብሮ ዘይኮነስ ኣገዲዶምኻ ወይ ድማ ስእነት በርቲዑካ ትጾሞ ጾም እዩ። እዚ ብዘይፍታው ዝግበር ፎርስድ ፋስቲንግ ዝበሃል፣ ሃዋርያ ጳውሎስ ካብ ስእነቱ ዝተላዕለ ብጾም ብምንቃሕ ዝብሎ ቃላት ኣለዎ እዩ። እቲ ክፋል ጾም ዝበሃል ድማ ዳንኤል ጾሞ ጾም እዩ። ሙሉእ ጾም ዝበሃል ግና ሙሴ ጾሞ፣ ጎይታና የሱስ ክርስቶስ እውን ዝጾሞ ጾም፣ ካብ ማይን ካብ እንጌራን ተኸልኪልካ ምጻም ሙሉእ ጾም ተባሂሉ ይጽዋዕ። ክፋል ጾም ግና ካብ ስጋን ካብ ወይንን ካብ ዘይትን ካብ ዝተፈላለየ ጥዑም ነገራትን ዳንኤል ተፈልይዎ ዝነበረ ፓርሻል ፋስቲንግ ተባሂሉ ይጽዋዕ። እቲ ሳልሳይ ድማ ፉል ፋስቲንግ ተባሂሉ ይጽዋዕ እዩ። እግዚኣብሔር ተመስገነ ይኹን። እምበኣር ብዓይነት ብብልጫ ኣብ ክልተ ከፊልናዮም ኣለና። ኣምላኽ ዝሕጎሰሉ ፍረ ዘለዎ ጾም፣ ኣምላኽ ዘይሕጎሰሉ ፍረ ዘይብሉ ጾም ኣብ መጽሓፍ ቅዱስ ኣሎ እዩ። ብዛዕባ ጾም ክነንብብ ከለና ብዙሕ ጥቕስታት ካብ መጽሓፍ ቅዱስ ከነንብብ ዝከኣል እዩ። ብፍላይ ድማ ኢሳያስ 58 ብዛዕባ ጾም ተዛሪቡ ኣሎ። ኣብ ሓድሽ ኪዳን ድማ ኣብ ማቴዎስ ምዕራፍ 6 የሱስ ብዛዕባ ጾም ተዛሪቡ ኣሎ። ብተግባር ኣብ ህይወቶም ናይ ጾም ህይወት፣ ናይ ጸሎት ህይወት ዝነበሮም ድማ ብዙሓት ክንሰሚ ክንጠቅስ ንኽእል ኢና። ሙሴ ሓደ ኣውራ ካብቶም ጸወምቲ እዩ። ዳዊት፣ እዝራ፣ ነህምያ፣ ደቂ እስራኤል ብምሉኦም፣ ጎይታና የሱስ፣ ሃዋርያት፣ ሃዋርያ ጳውሎስ ብጾም ዝተፈለጡ እዮም። ስለዚ ጾም ናይ ደቂ ኣምላኽ ኣብ ኣገልግሎቶም ሓደ ክፋል እዩ። እግዚኣብሔር ተመስገነ ይኹን። ኣብዚ ሕጂ ዘለናዮ ዘመን ግን ሰብ ንጾም ዘለዎ ኣድህቦ እናወሓደ፣ ናይ ጾም ቁም ነገር ከዓ ዘይተረድኦ ህዝቢ ቁፅሪ የብሉን። ስለዚ እዚ ትምህርቲ እዚ ንገሊና ንምብርባር፣ ንገሊና ንምንቃሕ ክኾነና፣ ንገሊና ድማ ንምውሳን ዝጠቕመና፣ ንምልዋጥ ዝጠቕመና ስለ ዝኾነ ብዛዕባ ጾም ክንዛረብ ኢና። ጾም ንመጀመርያ ግዜ ኣብ መጽሓፍ ቅዱስ ኣብ ዘጸኣት ኢና እንረኽቦ። ሙሴ እዩ ንመጀመርያ ጾም ከም ጾመ ካብ መጽሓፍ ቅዱስ እነንብብ። እግዚኣብሔር ተመስገነ ይኹን። እምበኣር ናብ ኢሳይያስ 58 ከይደ እግዚኣብሔር ዝፈትዎን ዘይፈትዎን ጾም ክንርኢ ኢና። እግዚኣብሔር ዘይፈትዎ ጾም እንታይ እዩ? እግዚኣብሔር ዝፈትዎ ጾም ከ እንታይ እዩ? ኢሳይያስ 58 እንተ ደኣ ኣንቢብናዮ ከም ዝብል ቃል ተጻሒፉ ኣሎ። ኣፍካ መሊእካ ጨድር ኣይተቋርጽ ኢልዎ። ኣፍካ መሊእካ ጨድር ኣይተቋርጽ፣ ንቤት እስራኤል ድማ ሓጢኣቶም ንገሮም ኢሉ። ድምፅኻ ከም መለኸት ዓዋብል ንህዝበይ ኣበሰኦም፣ ንቤት ያዕቆብ ከዓ ሓጢኣቶም ንገሮም። ኣብ ጸጽባሕ ይደልዩኒ፣ መንገድታተይ ክፈልጡ ድማ ይፈትዉ። ከምቲ ጽድቂ ዝገብርን ሕጊ ኣምላኹ ዘይሓደገን ህዝብስ ሕጊ ጽድቂ ኻባይ ይደልዩ፣ ናብ ኣምላኽ ክቐርቡ እውን ይፈትዉ። እዚ ብዙሕ ጽቡቕ ነገር ኣለዎም፣ ግን ምስ ሓጢኣቶም ኣበሳ እናገበሩ፣ ዓመፅ እናገበሩ ጾሙ ስለ ዝኾኑ ኣብ ቅድሚ ኣምላኽ እግዚኣብሔር ዘይሕጐሰሉ ፍረ ዘይብሉ ጾም ኢልና ጠቒስናዮ ኣለና። እዚ ኣብ ዘካርያስ ምዕራፍ 7 ግን ከዓ ፍረ ዘይብሉ ጾም፣ ኣምላኽ ዘይሕጐሰሉ ጾም እውን ኣብኡ ተጠቒሱ ኣሎ። ብ5ይ ወርሒ፣ ብ7ይ ወርሒ፣ ብ10ይ ወርሒ ይጾሙ ነይሮም ደቂ እስራኤል። እቲ ሓደ ኢየሩሳሌም ቤት መቕደስ ዝፈረሰትሉ፣ እቲ ሓደ ኢየሩሳሌም ዝፈረሰትሉ፣ ሳልሳይ ድማ መራሒ ናይታ ይሁዳ ዝነበረ ዝሞተሉ እናበሉ ይጾሙ ነይሮም። እግዚኣብሔር ከም ዘይተሓጐሰሎም ኣብኡ ድማ ተጻሒፉ ኣሎ። ዘካርያስ ምዕራፍ 7 "ዘይንርእስኹም ጾምኩም መኣስ ንዓይ ጾምኩም" ኢልዎም። ኣብዚ ድማ ሓጢኣት እናገበሩ ጾም ኣምላኽ ኣይፈትዎን እዩ። ስለዚ ክሳራ ጾም ከም ዘሎ ክንፈልጥ ይግባአና እዩ። እንታይ ይብል ኣሎ? "ስለምንታይ ደኣ ጾምና ንስኻ ድማ ዘይረኤኻና? ስለምንታይ ከ ነፍስና ኣሕሳእና ወይ ኣዋረድና ንስኻ እውን ግዱ ዘይገበርካ?" እንሆ እግዚኣብሔር ይምልሸሎም ኣሎ። "እንሆ ብመዓልቲ ጾምኩምሲ ተግባርኩም ኢኹም እትገብሩ።" እንታይ እቲ ተግባር? "ንጉዛኣትኩም ድማ ትገፍዕዎም ኣለኹም። ነቶም ሰራሕተኛታት፣ ነቶም ኣብ ትሕቲ ኣባይቶም ዝግዝእዎም፣ ኣብ ትሕቲኦም ኮይኖም ዘገልግልዎም፣ ንዓኣቶም ደሞዞም ይኸልእዎም። በቲ ናይ ዓመት ኢዮቤልዩ ድማ ሓራ ከውፅዎም ዝግባእ ሓራ ክንዲ ዘውፅዎም፣ ሕጊ ኣብ ዘሌዋውያን 25 ተጻሒፉ ዘሎ ክንዲ ሓራ ዝገብርዎም መሊሾም ይሕዝዎም፣ ይጾሙ ኸዓ። ስለዚ ተግባርኩም ኢኹም እትገብሩ ኢልዎም። "ብመዓልቲ ጾምኩምሲ ተግባርኩም ኢኹም ትገብሩ፣ ንጉዛኣትኩም ድማ ትገፍዕዎም ኣለኹም። እንሆ ብባእስን ብምክርኻርን ብሕሱም ምውቃዕ ጉስጥን ኢኹም እትጾሙ። ድምፅኹም ኣብ ላዕሊ ከም ዝስማዕ ጌርኩም ሎሚ ኣይትጾሙን ኢኹም ዘለኹም።" ጾምን ጸሎትን ብ50 እዩ ዝኸይድ እሞ ይጾሙ ግና ይጽልዩ ግና ምስ ናይ ሓጢኣቱ። እቲ ኣነ ዝፈትዎ ጾምን እታ ሰብ ንነፍሱ ዘሕስኣላ መዓልትን ከም ዝመሰለ ድዩ? ከም ሰልሰላ ርእስኻ ምድናን ክሻን ሓሙኽሽትን መንጸፍካ ምግባር? ነዚ ዲኻ ጾምን እግዚኣብሔር ዝቕበሎ መዓልትን እትብሎ ዘለኻ? እቲ ኣነ ዝፈትዎ ጾምሲ እናጾምካ ትገብሮሲ ንማእስር እከይ ምፍታሕ፣ ንማእሰርቲ ኣርዑት ምዝላቕ፣ ንጥቑዓት ምውፃእ ሓራ፣ ኣርዑት ዘበለ ኩሉ እውን ምስባር ዶ ኣይኮነን? እንጌራኻ ንጥሙይ ክትመቅል፣ ነቶም እተሰዱ ድኻታት ናብ ቤትካ ክትእቱ፣ ዕሩቕ እንተሪኤኻ ክትከድኖ፣ ካብ ስጋኻ ወይ ካብ ኣዝማድካ እውን ከይትሕባእ ዶ ኣይኮነን? ሽዑ ብርሃንካ ከም ወጋሕታ ኮይኑ ክወፅእ፣ ምሕዋይካ ድማ ቀልጢፉ ክበቁል፣ ጽድቅኻ ድማ ቀቅድሚኻ ክኸይድ፣ ክብሪ እግዚኣብሔር ድማ ደጀንካ ክኸውን እዩ። ሽዑ ክትጽውዕ፣ ጾምን ጸሎትን ብሓንሳእ እዩ ዝኸይድ። እግዚኣብሔር ከኣ ኪመልሰልካ፣ ከተእዊ፣ ንሱ ድማ እኔኹ ክብለካ፣ ነርዑት ንምውጥዋጥ ኣጻብዕ ማለት ንሕሜት ንኽሲ፣ ንሕማቕ ዘረባ ኸኣ ካብ ማእከልካ እንተ ኣርሓቅካ፣ ካብ ናይ ነፍስኻ ንጥሙይ እንተመቐልካ፣ ንጭንቕቲ ነፍሲ እንተ ኣጽገብካ፣ ሽዑ ብርሃንካ ኣብ ጸልማት ክወጽእ፣ ጸልማትካ እውን ከም ቀትሪ ክኸውን እዩ። እግዚኣብሔር ንኹሉ ግዜ ክመርሓካ፣ ኣብ ምድሪ ኣጻምእ ንነፍስኻ ከጽግባ፣ ንኣዕጽምትኻ ድማ ከበርትዖ እዩ። ንስኻ ኸኣ ከም ዝሰተየ ኣታኽልትን ከምቲ ማዩ ዘይነጽፍ ዓይኒ ማይን ክትከውን ኢኻ። ደቅኻ ነቲ ቀደም ዝዓነወ ክነድቁ እዮም፣ ንመሰረት ብዙሓት ወለዶ ከተቐውም ኢኻ። ነዳቕ ፍሩስን መሳፍሮ ዝኸውን መንገዲ መዓረይን ተባሂልካ ክትስመ ኢኻ። እግዚኣብሔር ይመስገን። ለካ ፍረ ኣለዎ፣ ለካ ቁም ነገር ኣለዎ። እናጾምካ እናጸለኻ ናብ ቅድሚ እግዚኣብሔር ብቕኑዕ መንገዲ፣ ብንጽህና፣ ብሰናይ ሕልና፣ ብሰናይ ግብሪ እትገብሮ እንድሕር ኮይንካ ዓብዪ ዓስቢ ከም ዘለዎ ካብዚ ኣንቢብና ኣለና። እግዚኣብሔር ተመስገነ ይኹን። እምበኣር ጾም እንተወሓደ ካብ ሸውዓተ ንዘይውሕድ ምኽንያት ንጸውም። ጾም እቲ ቀዳማይ ርእስኻ ንምውራድ፣ ንምሕሳእ፣ ንምትሓት። ደቂ እስራኤል ዮም ኪፑር ኢሎም ኣብ ዝጽውዕዎ ሓንቲ መዓልቲ ኣላቶም እናተናዘዙ ኣብ ዓመት ገንሸል ፋሲካ ሓሪዶም፣ ነታ በዓል እናዘከርዋ ናይ ሓጢኣቶም ናይ ምትዕራቕ መዓልቲ፣ መዓልቲ ዕርቂ ኢሎም ዝጽውዕዋ ኣብ ዘሌዋውያን 16 ዮም ኪፑር ዝብልዋ በታ መዓልቲ እቲኣ ርእሶም የዋርዱ። ዘሌዋውያን 16፣ ዘሌዋውያን 23 ተጻሒፉ ኣሎ። ኣብ ዘሌዋውያን 16 ኣብቲ መወዳእታ ጥቕስታት ካብ 29 ክሳዕ 34፣ እንደገና ድማ ኣብ ዘሌዋውያን 23 ካብ 26 ክሳዕ 33 እንድሕር ርኢና፣ ርእስኹም ኣዋርዱ ክብሎም ከሎ ንርኢ። እግዚኣብሔር ተመስገነ ይኹን። እቲ ካልኣይ ስለምንታይ ንጸውም እንተኢልና፣ ብጓሂ በቲ ዝኣበስናዮ፣ እግዚኣብሔር ዘሕዘናዮ፣ እግዚኣብሔር ጉህዩ ከም ዘሎ ብነቢያት ድዩ ብመንፈስ ቅዱስ ብቓል ኣምላኽ ምስ ተገልጸልና፣ ንንስሓን ንምምላስን ኣብ ቅድሚ እግዚኣብሔር ንጸውም። ዮናስ ንሰብ ነነዌ ከም ዝግልበጡ፣ 40 መዓልቲ ተሪፍዎም ከም ዘሎ ክነግሮም ብኣምላኽ ተኣዚዙ ምስ ከደ፣ ሰብ ነነዌ ነቲ መልእኽቲ ናይ ዮናስ ሰሚዖም፣ ካብቲ ዓብዪ ክሳዕ እቲ ንእሽቶ፣ ካብቲ በዓል ስልጣን ክሳዕ እቲ ተራ ሰብ፣ ካብ ሰብ ክሳዕ እንስሳ፣ ጾምን ጸሎትን ኣዊጆም ነቲ መዓት ከም ዝመለስዎ፣ እግዚኣብሔር ድማ ከም ተጣሕሰ ኣብ ዮኤል ምዕራፍ፣ ኣብ ትንቢት ዮናስ ምዕራፍ 3 ተጻሒፉ ኣሎ። ኣብ ዮኤል ምዕራፍ 2 ድማ ካብ 12 ክሳዕ 20 እንተርኢና፣ ጾም ቀድሱ፣ ጾም ኣውጁ፣ ክዳንኩም ዘይኮነስ ልብኹም ቅደዱ፣ ኣብ ቅድሚ እግዚኣብሔር ትሕት በሉ፣ እንተተመልሰ መን ይፈልጥ ኢልዎም፣ እግዚኣብሔር ከኣ ከም እተመለሶም ኣብኡ ተጻሒፉ ኣሎ። ስለዚ ንንስሓን ንምምላስን ብጓሂ ርእስና ኣዋሪድና ኣብ ቅድሚ እግዚኣብሔር ንጸውም። እግዚኣብሔር ተመስገነ ይኹን። ሳልሳይ፣ ጾም ገጽ እግዚኣብሔር ንምድላይ። ሓደ ተሰወረካ ነገር ግና ሕልኽልኽ ዝበለ፣ ምርዳእ ዝኣበየካ፣ እንታይ ኮን ይኸውን? ካብ ምንታይ እዩ መንቀሊኡ? ኣይተረድኣንን። እግዚኣብሔር ስለምንታይ እዩ ከምዚ ዝኸውን ዘሎ ኢልካ ገጽ እግዚኣብሔር ትደሊ እሞ፣ እግዚኣብሔር ድማ እቲ ምኽንያት ኣብ ዙርያኻን ኣብ ከባቢኻን ኮይኑ ዘሎ ካብ ምንታይ ከም ዝነቐለ ክሕብረካ ገጽ ኣምላኽ ንምድላይ ትጸውም። ኣብዚ ከምዚ ገጽ ኣምላኽ ንምድላይ፣ ዳዊት ኣብ ቅድሚ እግዚኣብሔር ገጽ ኣምላኽ ንምድላይ ጾም ከም ዝኣወጀ ኣብ ገዛእ ርእሱ ኣብ ካልኣይ ሳሙኤል ምዕራፍ 21 ተጻሒፉ ኣሎ። ኣብ ካልኣይ ዜና መዋእል ምዕራፍ 7 ቁጽሪ 14 ድማ ሙሴ፣ ይቕሬታ፣ ሰሎሙን ኣብ ቅድሚ እግዚኣብሔር ኣብቲ ጸፍጸፍ ናይ መድረኽ ናይቲ ቤት መቕደስ ምስ ሃንጸት እታ ቤት መቕደስ ደው ኢሉ ክምህለል፣ ኣብ ቅድሚ እግዚኣብሔር ድማ ክጽሊ ከሎ ዝተዛረቦ ቃላት፣ "እዚ ብስመይ እተሰምየ ህዝበይ ትሕት እንተበለ፣ ገጸይ እውን እንተደለየ፣ ካብ ክፉእ መንገዱ ድማ እንተተመልሰ፣ ኣነ ድማ ንዕኡን ንመሬቱን ንህዝቡን ክምሕር እየ" ከም ዝበለ፣ ኣብ ካልኣይ ዜና መዋእል ድማ "ገጸይ እንተደለየ" ዝብል ተጻሒፉ ኣሎ። ኣብ ካልኣይ ዜና መዋእል 7 ካብ 14 ኣትሒዝኩም ኣንብብዎ። እግዚኣብሔር ተመስገነ ይኹን። እዝራ ድማ፣ ከምኡ ድማ ነህምያ ገጽ ኣምላኽ ንምድላይ ከም ዝጾሙ ተጻሒፉ ኣሎ። ስለዚ ገጽ ኣምላኽ ክንደሊ ኣብ ቅድሚ እግዚኣብሔር ንጸውም። ኣብ ገዛኹም፣ ኣብ ደቅኹም፣ ኣብ ሓዳርኩም፣ ኣብ ከባቢኹም ምፍታሕ ዝኣበየ ነገር፣ ሕልኽልኽ ዝበለ እሞ ዝደጋገም እንተ ደኣ ኮይኑ፣ ገጽ ኣምላኽ ንምድላይ ብጾም ኣብ ቅድሚ እግዚኣብሔር ንቕረብ፣ ቅረቡ። እግዚኣብሔር ተመስገነ ይኹን። እዚ ከንብቦ እየ። ዳዊት 3 ዓመት ከየቋረጸ ኣብ እስራኤል ዝናብ ምስ ተኸልከለ፣ ዳዊት ንእግዚኣብሔር ክሓቶ ኢሉ ገጽ እግዚኣብሔር ከም ዝደለየ ተጻሒፉ ኣሎ። እግዚኣብሔር ድማ እዚ ብምኽንያት እቲ ሳኦል ንጊብዖናውያን ዝገበሮም ግፍዒ እዩ። ኪዳን ዝተኣትወሎም ሰባት ክነሶምሲ፣ ንሱ ግና ንደቂ እስራኤል ባህ ከብል ኢሉ ዘጽነቶም ዕዳ ደም ስለ ዝረኤኹ ነታ ምድሪ ከልከልኩ፣ ዝናብ ከልከልኩ ክብል ከሎ ንርኢ። እግዚኣብሔር ይመስገን። እዚ ከም ዝበልኩኹም ኣብ ቀዳማይ ሳሙኤል ምዕራፍ 21 ተጻሒፉ ኣሎ። ብዘበን ዳዊት ድማ ዓመት ንዓመት 3 ዓመት ጥሜት ኮነ። ዳዊት ከኣ ገጽ እግዚኣብሔር ደለየ። እግዚኣብሔር ድማ እዚ ብሰሪ ሳኦል፣ ብሰሪ እታ ደም ዘለዋ ቤቱን ንጊብዖናውያን ስለ ዝቐተሎም እዩ በለ። ስለዚ እቲ ፍርዲ፣ ቅኑዕ ፍርዲ ምስ ረኸበ፣ እቲ ተዓሚጽናዮ ኢና ዝበልዎ እቶም ጊብዖናውያን ሕነ ምስ ተፈድየ፣ እግዚኣብሔር ነቲ ሃገር ከም ዝተለመና ኣብ ቁጽሪ 14 ተጻሒፉ ኣሎ። እንታይ ይብል? ድሕሪ እዚ ድማ ኣምላኽ ነቲ ሃገር ተለመና ይብል። ዝናብ መጺኡ ማለት እዩ። ስለዚ ገጽ እግዚኣብሔር ንምድላይ ድማ ንጸውም። ራብዓይ፣ ጾም ንምምላድ ኣብ መንጎ ሰባት ኣቲና፣ ማለት ኣብ መንጎ እግዚኣብሔርን ኣብ መንጎ ሰባትን ዝበደሉ እንተልዮም ወይ ሕማቕ ክረኽቦም ዝተመደበ ሰባት እንተልዮም፣ ኣብ ቅድሚ እግዚኣብሔር ጾምን ጸሎትን ሒዝና ንማልድ። ካብ ጥፍኣት ንምድሓን። ኣስቴር እዚ ነገር እዚ ጌራቶ እያ። ሙሴ እዚ ነገር እዚ ገይርዎ እዩ። ዳንኤል፣ እዝራ እዚ ነገር እዚ ገይሮምዎ እዮም። እዝራ ምዕራፍ 9፣ ዳንኤል ምዕራፍ 9፣ ነህምያ ምዕራፍ 9፣ ኣስቴር ምዕራፍ 4ን ምዕራፍ 7ን ኣንብብዎ። ብምኽንያት ሃማን ንኹሎም ደቂ እስራኤል ማርዶካይ ኣይሰገድካለይን ኢሉ ዓሌቱ ኣይሁዳዊ ምዃኑ ምስ ፈለጠ፣ ንኹሎም ኣይሁድ ከጥፍኦም ዝሓለኖ ሕልና ዝመደቦ መደብ ብጾምን ጸሎትን ሞጎስ ረኺባ ኣስቴር ኣብ ቅድሚ እቲ ንጉስ እቲ ኣዋጅ ከም እተገልበጠ፣ ህዝቢ ኣይሁድ ድማ ከም ዝደሓኑ ንርኢ። እዚ ኣብ መጽሓፍ ኣስቴር ምዕራፍ 4፣ እንደገና ምዕራፍ 7 ስግር ኢልኩም ምስ ምዕራፍ 8 ኣንብብዎ። ከመይ ገይሮም ከም ዝደሓኑ፣ ነገራት ድማ ከም ዝተገልበጠ። ስለዚ ደቂ እስራኤል ድማ ከጥፍኦም እየ ኢሉ እግዚኣብሔር። ብኹራ ጣኦት ኣምሊኾም ዘጉህዮ ነገር ምስ ገበሩ፣ ከጥፍኦም ምስ መደበ፣ እተን ቀዳሞት 40 መዓልቲ ጾመን ጥራይ ዘይኮናስ፣ ካልኦት 40 መዓልቲ እንደገና ስለ ደቂ እስራኤል ንምድሓኖም ዝኸውን ኣብ ቅድሚ እግዚኣብሔር ቀሪቡ ጾምን ጸሎትን ከም ዝገበረ፣ ማይ ኣይበልዐ፣ እንጌራ ኣይሰተ፣ እንጌራ ኣይበልዐ፣ ማይ ኣይሰተየ፣ ኣብ ቅድሚ እግዚኣብሔር ማሊዱ እዩ። እግዚኣብሔር ድማ ይቕረ ኢሉ እዩ። እግዚኣብሔር ተመስገነ ይኹን። ስለዚ ጾም ካብ ጥፍኣት ንምድሓን ምምላድ። መበል ሻድሻይ ጾም ሕቶ ክትሓቶ ንእግዚኣብሔር ኢልካ እትቐርቦ ጥራይ ዘይኮነስ ንኣምላኽ ነብስኻ ገቲእካ ኩልንትናኻ ጠርኒፍካ ካብ ብልዕን መስተን ርሒቅካ ብጾምን ብጸሎትን ንእግዚኣብሔር እናመስገንካ ብመንፈስ ከተገልግሎ ትጸውም ኢኻ። ሃና ጓል ፋኑኤል ኣብ ቤት መቕደስ ኮይና ብጾምን ብጸሎትን ንኣምላኽ ተገልግሎ ነይራ። እዚ ኣብ ሉቃስ ምዕራፍ 2 ተጻሒፉ ኣሎ። ኣብ ግብሪ ሃዋርያት ምዕራፍ 13 ድማ እቶም ኣገልገልቲ እግዚኣብሔር መማህራንን ነቢያትን ሓቢሮም ሓደ ሓሙሽተ ዝኾኑ ሰባት ኣብ ኣንጾኪያ እትበሃል ቤተ ክርስቲያን ጾምን ጸሎትን ገይሮም ኣብ ቅድሚ እግዚኣብሔር ንእግዚኣብሔር ከገልግልዎ ከም ጾሙን ከም ጸለዩን መንፈስ እግዚኣብሔር ድማ ኣብኡ ሓደ ምልክትን ሓበሬታን ከም ዝሃቦም ኣብ ግብሪ ሃዋርያት 13 ካብ 1 ስጋዕ 3 ነንብብ። እግዚኣብሔር ዝተመስገነ ይኹን። እምበኣር ጾም ንኣምላኽ ብመንፈስ ከነገልግሎ ንጸውም። እቲ ካልእ ጾም ድማ መበል ሻውዓይ ኢልና ጠቒስናዮ እንሓልፍ ንሱ ነፍስኻ ንምቕጻዕ እዩ። እዚ ነፍሲ ወከፍ ሰብ ክገብሮ ዝግባእ ጾም እዩ። ነፍስና ክትቅጻዕ ኣለዋ። ነፍሲ ስምዒትን ሓሳባትን ፍቓድን ዘለዋ ክፍሊ ኣካላትና እያ። ሰብ ስሉስ ኣካል እዩ። መንፈስ፣ ነፍሲ፣ ስጋ ኣለዎ። ስለዚ ኣብ ነፍሲ ዘሎ ስምዒት ብፍላይ ክፉእ ዝገበሮ ሰብ ሕማቕ ክረኽቦ ከሎ እንተ ደኣ ዝሕጎስ ኮይኑ ሲ ሓጢኣት ዘምጽኣሉ ስለ ዝኾነ ንነፍሱ ብጾም ክቐጽዓ ዳዊት ተዛሪቡ ኣሎ። እተን ደቂ ኣንስትዮ ኣብ ሓዳር ዘለዋ ነፍሰን ዝቐጽዓ ክኾና ኣለወን ይብል እዩ። እቲ ኤጲስቆጶስ ቀጻዕ ነፍሱ ዝብል ኣሎ። ስለዚ ኣገልገልቲ ኩላህና ነፍስና ብምቕጻዕ ንነፍስና ብጾም እነላምድ ሰባት ክንከውን ጎይታ ተዛሪቡና ኣሎ። ኣብ መዝሙር ዳዊት 35፣ ኣብ መዝሙር ዳዊት 69፣ ኣብ መዝሙር ዳዊት 35 ዳዊት፣ ኣብ መዝሙር ዳዊት 69 እውን ዳዊት ስለ የሱስ ክርስቶስ ተዛረቦ፣ ብመንፈስ ኮይኑ ተዛረቦ። የሱስ ኣብኡ ጾም ጸሎት ከም ዝገበረ ንርኢ ኢና። ጾም ምስ ጓሂ ተተሓሓዘ እዩ። ኣብ ማርቆስ ምዕራፍ እንተ ደኣ ኣንቢብና፣ ብፍላይ ድማ ኣብ ማቴዎስ ምዕራፍ 9 ደቀ መዛሙርትኻ እንታይ ኮይኖም እዮም ዘይጾሙ? ደቀ መዛሙርቲ ፈሪሳውያን፣ ደቀ መዛሙርቲ ዮሃንስ መጥመቕ ይጾሙ። ስለምንታይ ደቀ መዛሙርትኻ ዘይጾሙ ምስ በልዎ፣ መርዓዊ ምሳታቶም ከሎ ክጉህዩ ኣይክእሉን እዮም። መርዓዊ ካባታቶም ምስ ተወስደ ግና ክጉህዩ እዮም፣ ክጾሙ እዮም ክብል ከሎ ንርኢ። ስለዚ ርእስና ኣትሒትና ልብና ጓሂ ከም ፍቓድ ኣምላኽ ዝጉህየሉ እናጓሃና ኣብ ቅድሚ እግዚኣብሔር ጾምን ጸሎትን ክንገብር እዚ ፍቓድ ኣምላኽ እዩ። እቲ ካልእ ግን ንእግዚኣብሔር ከነገልግሎ ኢልና ንጾሞ እዩ፣ ከም ሃና ጓል ፋኑኤል ዝበልክዎ። ስለዚ ኣብ መዝሙር ዳዊት 35 ከንብብ ናይ መወዳእታ ከምዚ ይብል። መዝሙር ዳዊት 35 ካብ 11፣ ሓሰውቲ ምስክር ተንሲኦም ዘይፈለጥክዎ ነገር ይሓቱኒ፣ ኣብ ክንዲ ሰናይ እከይ ይፈድዩኒ። ነፍሰይ ዘኽቲማ ኣላ፣ ኣነስ እንተሓመሙ ከሊ ተኸደንኩ፣ ንነፍሰይ ብጾም ቀጻዕክዋ፣ ርእሰይ ኣድኒነ ጸሌኹ። መታን ክፉእ ብክፉእ ከይምልሽሲ ንልቡ ክሕሉ፣ መንፈሱ ክሕሉ፣ ነፍሱ ክቐጽዕ ከሎ ንርኢ። ንነፍሰይ ብጾም ቀጻዕክዋ ኢሉ። ፈታውየይን ሓወይን ከም ዝነበረ ገይረ ተመላለስኩ። ሰናይ ሕልናኡ ኣየጥፍአን። ብወላዲቱ ከም ዝበኪ ደኒነ ሓዘንኩ። እንተሓንከስኩ ግና ሓቢሮም ባህ በሎም። ክፉኣት ሓበሩለይ ኣይፈለጥኩን ከኣ። ቀደዱኒ ኣይሓደጉንን እውን ክብል ከሎ ንርኢ። ስለዚ ካብ ክፉእ ስምዒት ክድሕን ዳዊት ክጸውም ከሎ ንርኢ። ኣብ መዝሙር ዳዊት 69 እውን ኣሎ እዩ። ኣብ ዘመን እዚ ግና ሰብ ፈታዊ ርእሱ ስለ ዝኾነ ንጾም ኣይዳሎን እዩ። በቲ ዳሕራይ ዘመን ሰባት ፈተውቲ ርእሶም ክኾኑ እዮም። ካብ ንኣምላኽ ምፍቃርሲ ዓዚዞም ተድላ ዝፈትዉ፣ ንስጋኦም ዘየግዝኡ ዝበሎ ቃል ኣባና ከይፍጸምሲ ንጾም ንጸሎት ርእስና ነዳሉ። ኣብ ዝመጽእ ግዜ ኣብተን መወዳእታ ደቃይቕ ኣብ ቅድሚ እግዚኣብሔር ንሕሙማት እንጽልየሉ ሰዓታት፣ ደቃይቕ ክኸውን እዩ እሞ፣ እተን ክልተ ሰለስተ ደቂቕ ዘለዋ ተዳለዉ፣ ዘይቲ ሒዝኩም ጽንሑ፣ ኣብቲ ኣጋ ምውዳእ ንሕሙማት ክጽሊ እየ። ካብ ርእሲ ክሳዕ ከብዲ እግሪ ዝኾነ ዓይነት ሕማማት ብሓይሊ መንፈስ ቅዱስ፣ ብሓይሊ ስም የሱስ ከም ዝፍወስ ኣሚንኩም ተዳለዉ። እዚ ኣብ ነፍሲ ወከፍ ድሕሪ ኩሉ መወዳእታ ናይ ስብከትና መጨረሽታ ብናይ ፈውስን ትምህርትን ተኣምራትን ኣገልግሎት ክንቅጽሎ ኢና። ዝወደሓንኩም ጎይታ ይባርኩም። ኣገልግሎት ጾም፣ ኣድላይነት ጾም ሎማዓንቲ ካብ ቃል ኣምላኽ ብሓጺር ርኢና ኣለና። እዚ እንተፈለጥኩም እሞ እንተገበርኩምዎ ብፁዓን ኢኹም። ዝወደሓንኩም እግዚኣብሔር ይባርኩም። ኣሜን። ናይ ኩሉ ገጽ ጸልሚቱ፣ ገጹ እንተበሪሁ፣ ዓሪፈ ዝነብር ይኣኽለኒ ንሱ። ኣብ ክንዱ ኮይኑ ልበይ ይብለኒ ንገጹ ድለዮ። ገጹ እናደለኹ እነብር ቀለበይ ገረዮ፣ ቀለበይ ገረዮ፣ ቀለበይ ገረዮ፣ ቀለበይ ገረዮ፣ ቀለበይ ገረዮ፣ ቀለበይ ገረዮ። ዕጋበተይ፣ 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 ኢየሱስ ይበይኑ ዕጋበተይ። ሃሌሉያ።